ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓቢን፣ ኣነ ኣብርሃም ሓውኩም እየ ካብ ጀርመን፣ ፈልጡኒ ኢኹም። ሎማዓንቲ እንታይ መደብ ሒዘ መፅየ? ኣነ እንታይ እብለኩም ደልየ ኣሕዋተይ፣ ህይወት ሓፃር እያ። ህይወት ናይ ብሓቂ ሓፃር እያ። ንሕና ተሓሲብናዮ ሓንቲ መዓልቲ 24 ሰዓት ኣለዋ። ሓቀይ ወይ ተጋግየ? ሓቀይ ምሽ? 24 ሰዓት ኣለዋ። ሕጂ እንታይ እዮም ንዓና ምሁሩና ምስ ተወለድና፣ ምስ ዓበና ብፍላይ 8 ሰዓት ናይ ግድን ሰብ ክንቅስ ኣለዎ ወዲ ሰብ። ምእንቲ እቲ ናትካ ነብስኻ ኣፕሎድ ትገብር። ተረዲእኩም? ከምዚ ሕጂ ናትካ ሄንዲ ኤሌክትሪሲቲ ምስ ወደአት ቻርጅ እትወላ ምእንቲ ትመልእ፣ ከምኡ ሃቲ ነብስኻ 8 ሰዓት ክመልእ እዩ። ሕራይ 8 ሰዓት ተነቂስካ 33% ካብቲ ናትካ ህይወት ምንቃስ ክሕልፎኻ። ማለት 60 ዓመት ተነቢርካ 20 ዓመት ክንቅስ ኢኻ። ተራዲእና ኣለና ምሽ? ሕጂ 8 ሰዓት እንታይ ይብሉኻ ክሰርሕ ኣለካ መዓልቲ ናይ ግድን። ንምንታይ ኢኻ ትሰርሕ? እዚ ናትካ ምርጫ እዩ። እስኪ ኣብዚ ናይ ጸዓዱ ሃገራት ማዕቢሉ ዘሎ ሃገራት ንበል፣ ጉልበት ስራሕ መብዛሕትኡ ይሰርሕ። 8 ሰዓት ኣብ ሓደ ካምፓኒ ክቁጸር ኢኻ ክሰርሕ ኣለካ። ኣብኡ ሄድካ 20 ዓመት ማለት ኣብ 60 ዓመት ተነቢርካ 33% 20 ዓመት ክሰርሕ ኢኻ ጉልበት ስራሕ ንካልእ ሰብ። ሕራይ ጽቡቕ። 40 ዓመት ጠፌና ኣሎ ሃብትን 60 ተነቢርካ። 80 ተኾይኑ 33% ካብ 80 ቆጽሮ ኣለካ። ተረዲኩም? ማተማቲክስ ካልኩሌት። ስለዚ 20 ዓመት ተሪፈን ኣለዋ 60 ዓመት ተነቢርካ። ኣብዘን 20 ዓመት ተሪፈን ዘለዋ ማለት ኣብ መዓልቲ 8 ሰዓት ተሪፈን ኣለዋ። እንታይ ኢኻ ገብር ኣብዘን 8 ሰዓት? ባዕልኻ ነብስኻ ሕተታ። ብዙሓት ኣለዉ ኣብ ፌስቡክ ዳርጋ 1 እስካብ 2 ሰዓት ሶሻል ሚድያ ንበል ንጀነራል ኣብኡ ጥፍእዎ። እንታይ ተሪፉ ኣሎ? ዳርጋ 6 ሰዓት ተሪፈን ኣለዋ። ኣብዘን 6 ሰዓት ኣለዉ ብዙሓት 1 ሰዓት ምናልባት ንስፖርት ገለ ከም ዝጥፍኡ 5 ሰዓት ተሪፈን ኣለዋ። ካብዘን 5 ሰዓት ብዙሓት ሰባት 1 2 ሰዓት ምስ ስድራ ቤት ምዕላል ከምዚ ፋሚሊ ንሕዋቶም ደቆም ከምዚ ይሕልፉ። ክንደይ ተሪፈን ኣለዋ? 3 ሰዓት። እዘን 3 ሰዓት እንታይ ክገብር? ብዙሕ ሓስብ። ብዙሓት ሰባት ኣለዉ ብሽግራት ሓስቡ፣ ብጸገማት ሓስቡ፣ ብጽባሕ እንታይ ክመጽእ እዩ፣ ኣብ ስራሐይ እንታይ ክመጽእ እዩ፣ እስካብ መዓስ ስራሕ ኣለኒ፣ ብዙሕ ሽግራት ኣብቲ ርእስኻ ኣሎ። ንዑ ሃማን 1 2 ሰዓት ጠፍኣካ እዩ። ኣብ ዝተፈላለየ ግዜታት ሃማን ስፖርት ትገብር ተኮይንካ ወይ ኣብቲ ናይ ሶሻል ሚድያ ተኣቲኻ ብዙሕ ሽግራት እዩ ኣብቲ ርእስኻ መጽእ። ስለዚ እቲ ናይ ብሓቂ ንስኻ ንነብስኻ ዘለካ ሰዓታት ዝተረፈ ንዓኻ ንነብስኻ ነብረሉ ዘለኻ ናይ ብሓቂ ኣብ ህይወት ዘለኻሉ ፉል ማይንድ፣ ፉል ኮንሰንትሬሽን፣ ፉል ፎኩስ ቁሩብ ግዜ እዩ። ተሓሲብካዮ ብሓቂ ዝሕዝን ነገር እዩ፣ ዝሕዝን እዩ። ተሓሲብካዮ እታ ህይወት ሓንሳብ እያ። ሓንሳብ እናኾነት እቲ መብዛሕትኡ ግዜ ንካልኦት ሰብ ኢሉ ጠፍእ ዘሎ ዝሕዝን ነገር እዩ ኣሕዋተይ። ስለዚ ኣነ እንታይ ይብለኩም ደልየ ዘለኹ፣ ንዓኹም መጀመርታ ደረጃ ክርድኣኩም ኣለዎ፣ እዛ ህይወት ሓንሳብ እያ፣ ሓጻር እያ። ስለዚ እቲ ግዜ ዘለካ ብፍላይ ተሓሲብካዮ 66% ኦልሬዲ ጠፊኡ እዩ ንስራሕን ንምንቃስን። ኦልሬዲ ጠፊኡ 66%። 33% እዩ ጥራሕ ተሪፉካ ዘሎ። 90 ዓመት ተነቢርካ 30 ዓመት ኣለካ ንዓኻ ማለት። ግን ሃ ክርስዕ ይብልካን ናኣረግካ ምስ ከድካ እቲ ህይወት ኳሊቲ ናብ ታሕቲ ናወደ ይከይድ። ስምታይ ናትካ ሓይልኻ ክወድእ እዩ። ንስኻ ንባዕልኻ ክደክምኻ ተኣሪግካ ከም ቀደምካ ክዛወር ኣይክእልንኻ፣ ክዘልል ኣይክእልንኻ፣ ናብዚ ጎልጎላት ወፂኻ ክጎይ ኣይክእልንኻ፣ ኣብ ገዛኻ ብዙሕ ኮፍ ክብል። ሕጂ ብፍላይ እዚ መጀመርታ 40 ዓመት ንበል፣ እሱ እዩ እቲ ቀንዲ ሓይሊ ዘለካ ዓመታት። ካብ 40 ሽዑ ኣብ ሓደ ጽቡቕ ፖዚሽን ኮይንካ ንካልኦት ሰብ ከምዚ ክሰዶም ኣለካ። ከምዚ ቁጽሪ 10 ኣብ ኩዕሶ ከም መሲ ከምኡ ዓይነት ኣካይዳ ክህልወካ ኣለዎ 40 ምስ ኾንካ። ተረዲኡካ? ስለዚ ኣነ እዚ ብለኩም ደልየ ዘለኹ እዚኣ እታ ናተይ መልእኽቲ፣ ነቲ ናትኩም ግዜኹም ጽቡቕ ጌርኩም ጠምትዎ፣ ጽቡቕ መደባት ግበሩ፣ ጽቡቕ ካልኩሌሽን ግበሩ። ኩሉ ኣብዚ ዓለም ማተማቲክስ እዩ፣ ፊዚክስ፣ ኩሉ ክሓስቦ ክልሃ፣ ክቆጽሮ ክልሃ፣ ክድምሮ ክልሃ፣ ክጉድለሉ ክልሃ፣ ግዜ ሃሲካ ክትፈኦ ይብልካ ንካልኦት ሰባት፣ ንጉልበት ስራሕ፣ ንርእስኻ ስራሕ እዮ። ሓደ ፍሉጥ ናይ ኣሜሪካ ናይ ኢኮኖሚ ሰራሕተኛ፣ ኣነ ኖርማል እዚኦም ካፒታሊስት ብዙሕ ይፈትዎም እየ፣ ግን እሱ እንታይ ኢሉ? ክንዲ ኣነ ንባዕለይ 100% ስራሕ ክሰርሕ፣ 100% ደሞዝ ንዓይ ወርደለይ፣ ኣነ ኣብ 100 ሰብ ብ1% ምስኦም ኣብኡ ክኣቱ ክእል እየ፣ ፐርሰንቴጅ ክሕዝ ካብኦም። 100 ሰብ ጉልበት ስራሕ ዝሰርሑ ዘለዉ 1% ካብቲ ናቶም ደሞዝ ንዓይ ተሂቦምኒ፣ ከም ኣነ ንባዕለይ 100% ሰራሕኩ ስራሕ ከምኡ እዩ ኢሉ ተዛሪቡ። ስለዚ እሱ ኢሉ 1% ካብ ሰብ ክሰርኣሉ ቀላል እያ። ስምታይ ንዓማ ንዑ የርድኦን እዩ። 1% ንዓይ ተሂቡኒ ብዙሕ እሱ ብኡ ይስከፍኒ። ስለዚ እንታይ ማለቱ፣ ሕጂ ኣነ ባይሽ ሓንቲ ኤግዛምፕል ኣምጻልኩም። ኣነ ሕጂ ሓንቲ ካምፓኒ ይፈልጥ ተኾይነ፣ ዓባይ ካምፓኒ፣ ኣብኡ እቲ ዋና ናይታ ካምፓኒ ዓርከይ ተኾይኑ፣ ኣነ እንታይ ይብሎ፣ ስማዕ፣ ኣነ ሰራሕተኛ ከምጻልካ እየ፣ ሓንቲ ፐርሰንት ንዓይ ሃበኒ ካብቲ ናቶም ደሞዝ። 100 ተምጽኤሉ፣ ኣነ 100 ፐርሰንት ደሞዝ ኣለኒ። ከም ሓደ ሰራሕተኛ ብሙሉእ፣ ከም ኣነ ኣብኡ ከይደ ብሙሉእ መሰራሕኩ፣ ከምኡ ደሞዝ ወርደለይ ኣሎ፣ ብዘይ ስራሕ። ብዘይ ስራሕ። እቲ ስራሕ መን ሰርሖ ኣሎ? እቲ ሰብ ኣነ እትዎ ዘለኹ። ከምኡ ኣለዉ ብዙሓት ሰባት ከምዚ ዓይነት ስራሕ ካይዱ። እዚ እንታይ በሃል? ሙልቲ ሌቭል ማርኬቲንግ። ሕጂ ትርእሱም ከስርሑ ክእልኹም፣ ተደሊኹም ከምኡ ዓይነት ኣካይዳ ክመርጽ ክእልኹም። ግን ብናተይ ርእይቶ ከምኡ ገብር ተኮይንካ ነቲ ሰብ ክነግሮ ኣለካ እቲ ሓቂ። ብዙሓት ኣለዉ ብምስጢራዊ ዝገብርዎ። ብፍላይ ሕጂ ኣብዞም ሓበሻ ኩሉ እዮም ሕጂ ሰባት ሓደሽቲ መጺኹም ንዓኹም ኣብ ስራሕ እትውኹም ብድሕሪት ገይሮም እሶም ረብሓ ወስዱ። ኣብቲ ናይ ኤርትራዊ፣ ኣብቶም ሲርያ ዘለዉ፣ ኣብቶም ኩርድ ዘለዉ ሓደሽቲ ተመጺኦም እቶም ቀደም ኣብዚ ዝነበሩ ስለ ጽቡቅ ርክብ ኣለዎም ምስም ካምፓኒስ እንታይ ይገብሩ? ከይዶም ምስቲ ካምፓኒ ተራዲኦም፣ ስማዕ፣ ኣነ ከምጻልካ እየ ሰባት ከምዚ ከምዚ መንእሰይ ስኻ ንዓይ ካብቲ ናቶም ደሞዝ 2 ፐርሰንት ሃበኒ፣ ግን ንዖም ክነግሮም የብልካን። እዚ ሽዑ ቅድሚ ኣምላኽ ጌጋ እዩ። ተረዲኩም? ኣምላኽ ኩሉ ግዜ ኣብቲ ናትኩም ካልኩሌሽን ናይ ግድን ክህሉ ኣለዎ። ግን ሽዑ ተልካዮ ነቲ መንእሰይ፣ ስማዕ፣ ኣነ ከምዚ ከምዚ ክሕግዘካ ኣለኹ፣ ስለዚ ንዓይ ከምዚ ከምዚ ክወርደለይ፣ እሱ ሕራይ ተይሉካ ናይ ግድን ሕራይ ከብለካ ከማን ጽቡቅ። ሽዑ ኣብ ማዕረ መጺኹም ኣለኹም ክልቲኹም ተራሂብኩም ኣብታ ማእኸል። እዚ ዝድለ ኩሉ ግዜ ሓቂ ክኸውን ኣለዎ። ኣካይዳኻ ቅድሚ ኣምላኽ ጽሩይ ሰብ ክኸውን ኣለካ። እዚ ስኢልካ ነብስኻ ናብ ላዕሊ ሓፍ ምባል፣ ኣነ ካብ ኩሎም በልሕ፣ ኣነ ካብ ኩሎም ነፍዕ፣ ኣነ ካብ ኩሎም ክሌቨር፣ እዚ ኣይዓወተካን እዩ። ስለምንታይ ጽባሕ ንግሆ ቅድሚ ኣምላኽ ደው ክብልካ፣ ሽዑ ንኣምላኽ እንታይ ከብሎ ባዕልኻ ክፈልጥ ኣለካ። እከለ ንዓይ ከምዚ ኢሉኒ፣ እዚ ከምዚ ኢሉኒ፣ ስለ ከምዚ ኣነ ሓሲበ ከምዚ ኣይከይድን እዩ።